ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ኤርትራ ንሱዳናውያን ዕቁባ ክትህብ ድልውቲ ከምዘላ ፕሬዚደንት ኢሳያስ ገሊጹ። ፕሬዚደንት ኢሳያስ አፈወርቂ ኣብቲ ምስ ምክትል ሓላፉ ላዕለዋይ ባይቶ ሱዳን ማሊክ ኣጋር ዘካየዶ ኣኼባ ብሰንኪ ኣብ ሱዳን ተኸሲቱ ዘሎ ኩነታት ኣብ ኤርትራ ዕቁባ ንዝደልዩ ዜጋታት ሱዳን ኩሉ ዝከኣሉ ሓገዝ ክቕርብ ከም ዝኾነ ገሊጹ። ወላ እኳ ልክዓ ሃዛዝ ስደተኛታት ንምፍላጥ ንጹር እንተዘይኮነ ኣብ መንጎ ወርሓት ሚያዝያን ጎንበትን 2023 ጥራይ ብገምጋም 3500 ተመለስቲ ናብ ኤርትራ ከምዝኣተው ይፍለጥ። ኣብቲ ዘተ ክልቲኦም ወገናት ፖለቲካዊ ኩነታት ሱዳን ንውሽጣዊ ጉዳያት ሱዳን ዝተኣሳሰሩ ጉዳያት ከምኡውን ብዛዕባ ኣብ ኤርትራ ዝነብሩ ዜጋታት ሱዳን ተዘራሪቦም። ብዘይካዚ ኣብ ትርክብ ንዝበዝሐ ከባቢታት ሱዳን ተቆጻጺሩ ዝርከብ ብጀነራል ሐሚቲ ዝምራሕ ገስጋስ ፈጣን ሓይልታት ካብ አልጀዚራ ቀጺሉ ናብ ጎራብት ምብራቃዊ አውራጃታት ከይሰጋገር ዝሕግዙ ስትራቴጂታት አልዒሎም። ገስጋስ ፈጣን ሓይልታት ናብቲ ምስ ኤርትራ ቅርበት ዘለዎ ምብራቃዊ ሸነኽ ማለት ገዳርፍን ከሰላን ምስቶም ኣብ ክልቲኡ ሃገራት ዝነብሩ ናይ ሓባር ብሄራት ተደሚሩ ኣብቲ ዞባ ክህሉ ዝኽእል ዘይምርጋእ ስግኣት ኣበጊሱሎ። ብቐንዱ ኤርትራ ምስ ኣብ ምብራቃዊ ሱዳን ዝርከቡ ሓያሎ ቀቢላታት ቤን ዓመር ቤጃን ራሻይዳን ሓዊሱ ነዊሕ ዝጸንሐ ዝምድና ክትሕሉ ከም ትፍትን ዝተፈላለዩ ወገናት ይገልጹ። ኣብ 2022 ብሰንክቲ ሓባራዊ ብሄር ካብ ከባቢታት ዶብ ምብራቃዊ ሱዳን ፈጣን ሓይልታት ወተሃደራት ንምምልማል ዝሓንጸጾ መደብ ንኤርትራ ስክፍታ ፈጢሩላ ከም ዝነበረ ይዝከር። ዶብ ኣፍሪቃ እስራኤል ኣብ ልዕሊ ፍልስጤማውያን ተካይዶ ዘላ መጥቃዕቲ ጃምላዊ ህልቂት ወይ ድማ ጀኖሳይድ ክትብል ኣብ ኣህጉራዊ ቤት ፍርዲ ከሲሳታ። እቲ ኣብ ልዕሊ እስራኤል ዝቐረበ ክሲ ዝሓለፈ ሰሙን ኣብ ዘሄግ ኔዘርላንድስ ኣብ ዝርከብ ኣህጉራዊ ቤት ፍርዲ ፍትሒ ተኸፊቱ። ዶብ ኣፍሪቃ እስራኤል ኣብ ገዛ ምጽናት ዓሌት ትፍጽም ከም ዘላን እስራኤል ድማ ምጽናት ዓሌት ክትፍጽም ፍሉይ ዕላማ ከም ዘለዋን ከተረጋግጽ ትጽዕራላ። ዶብ ኣፍሪቃ ሓይልታት እስራኤል 23,210 ፍልስጤማውያን ከም ዝቐተሉን 70% ደቂ ኣንስትዮን ህጻናትን ምዃኖም ትሞጉት። ብዙሓት ካብቶም ፍልስጤማውያን ኣብቲ እስራኤል ኣብ ዝኣወጀቶ ውሑስ ዞባታት ማለት መሳጊድ፣ ሆስፒታላት፣ ኣብያተ ትምህርትን ማዓስከራት ስደተኛታትን ከም ዝተቐትሉ ብወገን ዶብ ኣፍሪቃ ከም መርትዖ ቀሪቡ። ብወገን እስራኤል ኣብ ዝቐረበ መልሲ እቲ ኣብ ልዕሊ ጋዛ ዝተፈጸመ መጥቃዕቲ ናብ ወተሃደራት ሓማስ ዝቐንዐ ምንባሩን ሓማስ ኣብ ማእከል ህዝብን ከተማታትን ዓሪዱ ብምህላው ግን እቲ ዘጋጠመ ህልቂት ሲቪል ዘሕዝን ሳዕቤን ምዃኑ ይሞግቱ። ገበን ምጽናት ዓሌት ብመሰረት ኣብ 1948 ኣብ ዝተገብረ ውዕል ምክልኻልን መቕጻዕትን ገበን ምጽናት ዓሌት ሕቡራት ሃገራት ተሸፊኑሎ። ገለ ካብቶም ምጽናት ዓሌት ወይ ጀኖሳይድ ተፈጺሙ ተባሂሎም ዝምዝገቡ ገበናት ድማ ነዞም ስዕቡ ነጥብታት የጠቓልል። ንሓደ ብሄር ወይ ዓሌት እኮን ኢልካ ብኸፊል ይኹን ብምሉእ ንምጥፋእ ዝዓለመ ተግባራት፣ ኣባላት ናይቲ ጉጅለ መቕታል፣ ኣብ ኣባላት እቲ ጉጅለ ከቢድ ኣካላዊ ወይ ኣእምራዊ ጉድኣት ምብጻሕ፣ ንሓደ ጉጅለ ኣካላዊ ዕንወት ንምምጻእ ዘኽእል ሃዋህው ምፍጣር፣ ብምሉእ ይኹን ብኸፊል ሕርስን ምክልኻል ዝሕግዙ ስጉምታት ምውሳድን ቆልዑ ብሓይሊ ምጭዋይን ዝብሉ ነጥብታት ይርከብዎም። እዚ ቀሪቡ ዘሎ ክሲ ኣብ ኣህጉራዊ ቤት ፍርዲ ምናልባት ዓመታት ክወስድ ከም ዝኽእል ነቲ እስራኤል ኣብ ጋዛ ትገብሮ ዘላ ወተሃደራዊ መጥቃዕቲ ብቕልጡፍ ከተቋርጽ ዝእዝዝ ግዝያዊ ውሳኔ ግን ኣብ ሰሙናት ክወሃብ ከም ዝኽእል ዝተፈላለዩ ተንተንቲ ፖለቲካ ይገልጹ። ኣብ ኤውሮጳ ሳላ ክታበት ኮቪድ ብውሕዱ ህይወት 1.4 ሚልዮን ሰባት ከም ዝደሓነ ውድብ ጥዕና ዓለም ብሰሉስ ኣብ ዝሃቦ መግለጺ ሓቢሩ። ምዕዳል ክታበት ኮቪድ-19 እቲ ቫይረስ ምስ ተፈለማ ማዕበል ዝነበረ ሓይሉ ከይጸንሕ እውን ከም ዝገበረ ኣዘኻኺሩ። ኤውሮጳን ማእከላይ ኤስያን ሓዊስካ ን53 ሃገራት ዝሽፍን 277.7 ሚልዮን መልከፍቲ ኮቪድ-19 ልዕሊ 2.2 ሚልዮን ሞት ከም ዝመዝገበን እቲ ትካል ዘቕረቦ ሓበሬታ የመልክት። ብመሰረት ጸብጻብቲ ውድብ እቶም ቀዳሞት ቡስተር ዶዝ ጥራይ ብገምጋም 700,000 ህይወት ኣድሒኖም። ኣብ እዋን ክረምቲ ክታበት ክውሰድ ብፍላይ ድማ እቶም ኣዝዮም ንሕማም ተቓላዕቲ ዝኾኑ ኣካል ሕብረተሰብ ክታበት ክወስዱ ኣገዳሲ ምዃኑ እውን ውድብ ጥዕና ዓለም ኣዘኻኺሩ። ሕማም ኮቪድ-19 ከም ኣህጉራዊ ህጹጽ ጥዕናዊ ሓደጋ ከም ዘይረኣይ ዳይሬክተር ትውድብ ዶክተር ቴድሮስ ኣድሓኖም ብዓርቢ 5 ጉንበት 2023 ምግላጹ ዝዝከር ኮይኑ እቲ ቫይረስ ባህርያቱን ደቐያይረ ገና ኣብ መንጎና ይነብር ስለ ዘሎ ጥንቃቐና ከነጉድል ኣይግባእን ክብል ኣጠንቂዑ ነይሩ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ዝቐጽል መደብና መደብ ኣብ ግዜና እዩ። ኣብ ናይ ሎሚ ትሕዝቶና ሸሻይ ገብረሃንስ ንሞያ ጋዜጠኝነትን ጥቕሙን ኣመልኪቱ ምስ ሃብቶም ዮሃንስ ዝገበሮ ቃለ መሕትት ክኸውን ክትከታተሉ ብኽብሪ ይዕድም።
ሬድዮ ኤረና ናጻ ድምፂ ኤርትራውያን